ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ወልድከ እንዘ ይብል አንትሙሰ ሰብእ ትጼልዩ ከመዝ ቅዱስ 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 ዝነበርካ ዘለኻ ሓሊፍካ ድማ ንዘለኣለም ትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ስለ ኣምላኽነትካ ስለ ጎይትነትካ ቅዱስ እግዚኣብሔር ኣምላኽና ነመስግነካ። ሰዓት ዝባረካልና ኣምላኽና ሰዓት እዛ ምሸት እዚኣ ድማ ባርኻልና። ንዓኻ እግዚኣብሔር ኣምላኽና ቅድሜኻ ምሳኻ ዘተዓርቀና፣ ዘቑርበልና፣ ምሕረት ዘውርደልና፣ ሕማቕና ናብ ጽቡቕ ዘቀይረልና ዘመን ድማ ኣምላኽና ንሕና በተሓሳስባና ንለወጠሉ ናባኻ ብርሃነ ልደትካ ብደሓን ሰላም ከም ዘብጻሕካና፣ ብርሃነ ጥምቀትካ ድማ ብደሓን ሰላም ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ፣ ኣብ ሰማያት ትነብር ኣቦና። በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ እያ። ከምኡውን ድቃስ ተምሳል ስለ ዝኾነ ካብ መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ዝገበረልና ይቕረ በዓል እግዚኣብሔር ኣቦ ጎይታና ኣምላኽና ሰዊረና ክሳዕ እዛ ሰዓት እዚኣ መብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣ ኩሉ ዘመን ህይወትና ብፍጹም ሰላም ክህልወና ኩሉ ግዜ እግዚኣብሔር ኣምላኽና ብጎይታና እግዚኣብሔር ኩሉ ትእዛዝ ጎይታና ኣምላኽና ኢየሱስ ክርስቶስ ነመስግነካ ኣለና። ስለ ዝሰወርካናን ዝረዳእካና፣ ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታይ፣ ኣብ ፍቅሪ ሰብ ስለ ዝልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ብፍጹም ሰላም ክንፍጽም ሃበና። ብቕንኣትን መከራን ሰይጣንን ምኽሪ ክፉኣት ሰባትን ምልዓል ጸላእትን ጎይታ ካባይ ኣርሕቕ። ኣሜን። ካብ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ንጥዕምን ዝሓይሽን ሓዘልና፣ ትምን ኩሉ ሓይሊ ሰላም ክረግጽ ስልጣን ዝሃብካና ንስኻ እሞ ካብ ኩሉ ክፉእ ኣድሕነና፣ ባልዓና ፈተና ኣይተእትወና፣ ሓደ ወድኻ ጎይታና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበረ ምሕረት ምሳና ማዕረ ምሕረት ዝኾነ መንፈስ ቅዱስን ምስጋናን ጽንዓትን ዘለካ ሎሚ ሳዕ ንዘለኣለም ዓለም። ናይ ንስሓ መዝሙር 51። ከም ሳልኻ ምሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጽድቂ ሓጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ፣ ብሓጢኣተይ ኩሉ ግዜ ኣብ ቅድሚ ዘረባኻ ጸድቕ፣ ፍርድኻ ንጹህ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እነሆ ከኣ ብሓጢኣት ጠነሰትኒ። ናብ ሓቂ ውሽጢ ኣጽርየኒ፣ ካብ ሕሙም ደም ምሓረኒ፣ ኣጽርየኒ፣ ካብ ርኩስ ሕጸበኒ። ሕዝቢ ቅድቀይ ናቕስን ሞገስ ኣዝማታ ስመ ስምካ ካብ ሓጢኣተይ ከውሎ፣ ንዘሎ ኣበሳይ እውን ደምስሶ። ኣምላኽ መንፈስካ ካብ ገጽካ ኣይደልየኒ። ሓጎሰይ ደሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምረቑ እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሕነይ ካባዳ ድማ ምሳነይ ስልካ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ንስኻ ኣፈይ ክፈት፣ መስዋእቲ ኣየድልየካን እዩ። እንተዘይኮነስ ንኩሎም መስዋእቲ ኣምላኽ ስሉጥ መንፈስ እዩ። ኣምላኽ ምስጉን ኣይትመኾን ኢኻ። ንጽዮን ጸጋኻ ሰናይ ግበረላ። ንብቃት ኢየሩሳሌም ሽዑ መስዋእቲ ጽድቂ ዝሓረ መስዋእቲ፣ መስዋእቲ ባርክለካ። ሽዑ ኣብ ምሰቡ ኢኻ። ሃሌሉያ። ስሉጥ ግዜ ድቃስ ንጉሰ ንጉሰይን ኣምላኸይ ምስጋና ክበሉ። ሓጢኣተይ ክሓድገለይ ከኣለኒ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህለላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሄር ተጸበዮ። ንሱ ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌሉያ። 1:30። የስ፣ ኣብ እንግሊዝኛኹም እዩ። Psalms 130. O Lord, my heart was not exalted, neither have my eyes been haughtily raised, neither have I walked in great matters, nor in wonders greater than me. If I have not humbled myself, but raised my soul as a weaned child with his mother, so is the recompense upon my soul. Let Israel hope in the Lord from now and forever. Hallelujah. ኣሜን። ሃሌሉያ። Psalm 131. Lord, remember David and all his meekness, how he swore to the Lord and vowed to the God of Jacob, saying, I will not go into the dwelling of my house, or go up to the bed of my couch. I will not give sleep to my eyes, nor give slumber to my eyelids, nor rest to my temples, until I find the place, the Lord, and the dwelling place for the God of Jacob. Behold, we heard of it in Ephrathah, we have found it in the fields of the woods. Let us enter into the house of dwelling and worship at the place where his feet stood. Arise, O Lord, into your rest, you and the ark of your holy place. Your priests shall clothe you with the righteousness, and your righteousness shall exalt. For the sake of your servant, the Lord has sworn, the Lord has sworn in truth to David, and he will not turn from it. Of the fruit of your loins I will set up on your throne. If your children keep my covenant and my testimonies, which I will teach them, for their children also will stand upon your throne forever. For the Lord has selected Zion, and in him I will dwell, for I have desired it. And in blessings I shall bless it, her hunting, her poor I shall satisfy with bread. His enemies I shall clothe with shame, and my holiness shall flourish upon him. Amen. Hallelujah. ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይን ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ኣመስግንዎ። ኣብ መቕደሱ ኣእዳውኩም ኣልዒልኩም ጸልዩ፣ ንእግዚኣብሄር ከኣ ኣመስግንዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽኩም። ሃሌሉያ። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብተን ሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነቲ ዝገበርክና ዝፈድየኪ ምስጉን እዩ። ንህፃናት ክሕጁ ኣብ ከብዱ ዝጭፍልቆም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ነፍሰይ ኣበርታዕኻያ። ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። Psalms 140. O Lord, I have cried to you. Hear me, attend to the voice of my supplication. When I cry to you, let my prayers be set forth before you as incense, and the lifting up of my hands as an evening sacrifice. O Lord, set a watch on my mouth and a strong door for my lips. Do not incline my heart to words of evil, to employ excuses for sins with men who work iniquity, and I shall not agree with their choices. The righteous shall chasten me with mercy and reprove me, but do not let the oil of the sinner anoint my head, for yet my prayer also is in their pleasures. Their mighty ones have been swallowed up near the rock. That they shall hear my words, for they are delightful. As a lump of earth, they are broken upon the ground. Their bones have been scattered at Hades. For my eyes are to you, O Lord, O Lord, I have hoped in you. Do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I am alone until iniquity passes by. Alleluia. ኣሜን። ሃሌሉያ። Psalm 141. With my voice to the Lord I cried, with my voice to the Lord I made supplication. I will pour out before him my supplication, my affliction I will pour out before him. When my spirit was fainting within me, you knew my paths. In a way which I was walking, they hid a snare for me. I cried unto you, O Lord, and said, You are my hope, my portion in the land of the living, and attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may give thanks to your name, O Lord. The righteousness wait for me, and you reward me. Amen. Hallelujah. ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኵሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቍቦም፣ እግዚኣብሔር ንዘኽታማትን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኩላቶም በብስሞም ይሰምዮም። ጐይታና ዓብይ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸግኡን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ። ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዮ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ፣ ኣሜን። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያሙ ኣመስግንዎ። ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣተን ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቱ ኣመስግንዎ። ኣቱም ናይ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዝዩ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ካልኦት ተስልጥ ህቦብላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ እዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድሪ ኩላትኩም፣ ኣህዛብ መሳፍንትን ኩላትኩም፣ ፈረድቲ ምድርን ኣጓብዝን ጎራዝትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ነቲ ዝቐረቦ ህዝቢ የመስግኑ ኣለዉ። ሃሌሉያ። ኣሜን። ሃሌሉያ። እግዚኣብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓትን ንሰግደልካ ኣሎና፣ ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማህፀኒ። ምስጋና ንኣብን ንወልድን ንመንፈስ ቅዱስን ይኹን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንበርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ "ወኣምላኽ፣ ኣነ ገበነኛ እየ እሞ ይቕረ በለለይ" ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦኬ። O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. Amen. Graciously accord, O Lord, to keep us this night without sin. Blessed are you, O Lord God of our fathers, and exceedingly blessed and glorified be your name. Amen. Let your mercy, O Lord, be upon us, for everyone waiting upon you, for you give them their food in due season. Hear us, O God, our Savior, the hope of all the regions of the earth, and you, O Lord, keep us safe from this generation forever and ever. Amen. Blessed are you, O Lord. Teach me your way, to make me to understand your commandments. Blessed are you, enlighten me with your righteousness. Your mercy, O Lord, to you belong the blessings, to you belongs praise, to you belongs glory, to you, O Lord, O Father, the Son, the Holy Spirit, existing from the beginning and now forever and ever. Amen. ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና እተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያውን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሰ ማዕረፍ። ኦ ካብ ሓጢኣት ንጹህ ኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ኾንካ ጐይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ፣ ልሳነ በከመ ምሕረትከ አምላክነ ወአኮ በከመ አበሳነ። ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ ብሰማይ እትነብር ኣቦና። ስምካ ይትቀደስ፣ ይትቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ንሕና በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ፣ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ፣ ንስኺ ካብ ኣንስቲ ቡርኽቲ ኢኺ። ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርየልና ናብ ፍትው ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት መልኣኻ ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ንትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ ነፍስና ቀድስ፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ከነብቅዖ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ። ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ዝበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገረዝካን ዝቅ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ምስኻ ኢኻ እሞ ንዓይ ንባርያኻ ኩሉ ሳዕ ኣብ ሰናያትካ ሃበኒ። ዙፋን ምድሓን ምስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርሃ ዕረ በለልና። ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ትነብር ኣምላኽና ብመላእክቲ እትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርኪ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ንዝሰብኡሉ ሰናይ ጨናን ባንዛን ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድልሃጽ ንኣዒንትና ድማ ካብ ምድማዓት ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመረኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስ ንጹህ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾርከ እግዚኦ ተሣሃለነ። በእንተ አእዳዊሃ ለገሠጻከ እግዚኦ ተሣሃለነ። በእንተ አብራኪሃ ለአከፋከ በእንተ አጥባቲሃ ለአሕፀናከ እግዚኦ ተሣሃለነ። በእንተ ከናፍሪሃ ለሰማከ እግዚኦ ተሣሃለነ። በእንተ ዘባና ዘአዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእዞትከ። እግዚኦ ተሣሃለነ። በእንተ ጽፋትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵራትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐንከነ፣ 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ማነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ ሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠብረከ በአትርክት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተገነዝከ ኣመ ሰሙነ ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘልህቀ በብሕግ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐረስከ ሐዋርያተ በእንቲኣነ። ስምዓኒ ኣምላክነ ወመድኃኒነ። ዘአንሶሰወከ ውስተ ዓለም በእንቲአነ። ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓኒ ኣምላክነ ወመድኃኒነ። ዘአንሰከ እግረ አርዳኢከ በእንቲአነ። ኣነ ኣምላክነ ወመድኃኒነ። ክርስቶስ። ዘአዕረጉከ አይሁድ በእንቲአነ። ስምዓኒ ኣምላክነ ወመድኃኒነ። ክርስቶስ። ዘአሰሩከ ትርኢተ በእንቲአነ። ኣምላክነ ወመድኃኒነ። ክርስቶስ። ዘሰቀሉከ ከመ በግዕ በእንቲአነ። ስምዓኒ ኣምላክነ ወመድኃኒነ። ክርስቶስ። ዘአትሐዙከ ከመ ሰራቂ ወፈያት በእንቲአነ። ስምዓኒ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓኒ ኣምላክነ ወመድኃኒነ። ክርስቶስ። ዘጸብኡከ መላእክቲከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸለሙከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ኦ ክርስቶስ። ዘአልበሱከ ከለሚዳት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ጸሎትከ ኣክሊለ ሶክ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘአፀሩከ መስቀለ በእንቲኣነ። ኣምላክነ ወመድኃኒነ ክርስቶስ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲኣነ። ኣምላክነ ወመድኃኒነ ክርስቶስ ዘዐሰዩከ ብሕያው ምስለ ሞት በእንቲኣነ። ስምዓነ ኣምላክነ ወመድኃኒነ ዘተዐገሥከ ጽእለተ በእንቲኣነ። ኣምላክነ ወመድኃኒነ ክርስቶስ ሞተ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲኣነ። ኣምላክነ ወመድኃኒነ ክርስቶስ ዘአፍሰስከ ደመ ስምዓነ ኣምላክነ ወመድኃኒነ ዘአውረዱከ እመስቀል በእንቲኣነ። ኣምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘወደዩከ ውስተ ዝርእ በእንቲኣነ። ኣምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ ክርስቶስ ዘዐረግከ ውስተ ሰማያት በእንቲኣነ። ኣምላክነ ወመድኃኒነ ክርስቶስ ዘፈኖከ መንበረ ስምዓኒ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትገንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክ ወመድኃኒነ። ኦ ክርስቶስ። ንግሥተ ኵልነ ማርያም እምነ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ነሰውቅ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ተሐርሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል። ጸለዩ ቅድመ ሰላም ለቅድስት ድንግል ምሕረተ አብ ወእመ በግዑ። ማርያም ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። እግዚአብሔር አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ። መንፈስ ቅዱስ ማርያም ተዘከረነ በሣህልከ። ሃሌሉያ። ሃሌሉያ። መሐረነ ተሣሃለነ ወልድ መንፈስ ቅዱስ ማርያም ተዘከረነ በሣህልከ። መሐረነ ማርያም ኃጢአተነ አስተስሪ። ወተማሕፀን ነፍስነ ወሥጋነ ክርስቶስ ወልደ እግዚአብሔር ኢየሱስ ክርስቶስ ተሣሃለነ። በ60 ልሳነ እስመ ዘእምኀቤከ። ሃሌሉያ መሐረነ መሐሪ። ሣህልከ መሐሪ። በምሕረትከ ወበሣህልከ ለኵሎሙ እለ ይጼውዑከ። ሰማይ ወምድር። ላዕሊ ዘውፅአና። ዘውስተ ኣድኅኖ ለአምላክነ ጻድቅ እስመ ጽድቅ ቃሉ። ለኩሉ ሳሎ ይፌኑ ለነ ሣህሎ። እስመ አምላክነ ለዘሣህሎ። ሃሌሉያ። ሃሌሉያ። አኮቴቱ ይደሉ። ለክርስቶስ ለእግዚአ ኩሉ። ሃሌሉያ። ሃሌሉያ። ወይእዜ እግዚአብሔር ውስተ እዴከ እግዚኦ አማኅፅን ነፍስየ። አማኅፅን ነፍስየ። በንጉሠ ስብሐት። አማኅፅን ነፍስየ። ወአምላኪየ። አማኅፅን ነፍስየ። ምግባር ኩሉ ኣድኅና። ዐቢይ አምላክ ነፍስየ። ዐቢይ ንጉሠ ስብሐት። ነፍስየ። በእግዚእ ወአምላኪየ። አማኅፅን ነፍስየ። እምኵሉ ምግባር አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። እግዚእ አምላኪየ። አማኅፅን ነፍስየ። ኣድኅና ነፍስየ። ንስኣሎ። ለአምላክነ ጻድቅ እስመ ጽድቅ ቃሉ። ኩሎ ኣልቦ ዘይሰኣኖ። አምላከ ነዳያን ረዳኤ ምንዱባን። ናቤከ ተማኅፀነ። ዘይክል ኩሎ ኣልቦ ዘይሰኣኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ለኩሎ ኣልቦ ዘይሰኣኖ። አምላከ ነዳያን ተስፋ ቅቡፃን። ወበከመ አቅብክኒ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ዕቀብከነ እምነግህ እግዚኦ እምሰርክ እስከ በከመ አቅብክኒ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ተወከፍ ምእንታነ። ሰላም ይትማደከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ረድዎ ወገመድዎ ወዘረዎ ሥጋሁ ከመ ሐመድ ወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አእተወ መንግሥተ ክብር ወረሰ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወሎሙ ለመላእክት። ባርከኒ ኣባ በረከተከ በይተ ሰላማ ለቤተክርስቲያን ኣባ ባርከኒ በረከተከ። ሊቀ መላእክት ሚካኤል ወጸሊ በእንቲአነ። ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለያዕቆብ ለዓለም ወአልቦ ማሕለቅት ለሰላም። ከመ ኩሉ ነገር ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ አኀው ወለዓለመ ዓለም። ሃሌሉያ። ሰላም አብ ሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ አኀው ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ። የሃሉ ማእከሌክሙ አኀው። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት መንግሥተ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት። ወለወልዳ አምልኮ። ወስግደት በምድር ወበሰማያት። በባሕር። ወበቀላያት ለዓለመ ዓለም። ኣሜን። ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ ኣምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ኣምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ምሕረተ ወልድኪ የሐውጸነ፣ ማርያም ዘሊለነ፣ ማርያም ተግባር በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአት ማርያም። እግዚኦ እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ። ቀቦሙ ለኩሎሙ ሕዝበ ክርስቲያን። ነፍሳት አማቲከ ኩሎም ነፍሰ አቡነ እግዚኦ ቀቦ ለጳጳስ መቃርዮስ ወሲላስ ለሀገሪትነ ኤርትራ። እግዚኦ ለሀገሪትነ እግዚኦ ለደብርነ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ትሰምዕ ኣምላኽ እሞ ስምዓና። ዝጸለናዮ ጸሎት፣ ተማህለልናዮ ምህለላ ኣብ ቅድሜኻ ኣዕሪጉ ኣምላኽና፣ መዓት ዘቑርር፣ ምሕረት ዘውርድ፣ መገድና ዘቕንዕ፣ እዚ ኩሉ ብዓለምና እንሪኦ ንሰምዖ ሕማቕ ነገር ናብ ጽቡቕ ዝቕይር ግበረልና። ኣሜን። ብርሃነ ልደትካ ብደሓነ ሰላም ከም ዘብጻሕኻና፣ ብርሃነ ጥምቀትካ ድማ ብደሓነ ሰላም ኣብጽሓና። እዚ ዘመን ድማ ኣምላኽና ንሕና ዝያዳ ኩሉ ናትካ ሰባት እንኾነሉ ዘመን ግበረልና። ኣሜን። ነፍሲ ኣዴና፣ ነፍሲ ባርያኻ ወለተ እግዚእ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጸሎት ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ሓዲግልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ለጸሎት። እግዚኦ ተሣሃለነ። ለኩልክሙ። መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብጹኣን እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። እግዚኦ ሰማዕነ በእዘኒነ ወአበዊነሂ ዜነዉነ ግብረ ዘገበርከ በመዋዕሊሆሙ መዋዕለ ትካት። ኣምላኽ እቲ ቀደም ብዘመናቶም ዝገበርካዮ ግብርስ ኣቦታትና ኣዘንትዮምልና፣ ኣእዛንና ሰሚዐንኦ። እግዚኦ ሰማዕነ በእዘኒነ ወአበዊነሂ ዜነዉነ ግብረ ዘገበርከ በመዋዕሊሆሙ መዋዕለ ትካት። እግዚኦ። ወአበዊነሂ ዜነዉነ ግብረ ዘገበርከ በመዋዕሊሆሙ በመዋዕለ ትካት። እግዚኦ ሰማዕነ በእዘኒነ። ወአበዊነሂ ዜነዉነ ግብረ ዘገበርከ በመዋዕሊሆሙ በመዋዕለ ትካት። በይኒነ ወአበዊነሂ እግዚኦ ሰማዕነ በእዘኒነ ወአበዊነ ዜነዉነ ግብረ ዘገበርከ በመዋዕሊሆሙ በመዋዕለ ትካት። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ እግዚእ። ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ ከም ቃልካ ኣንብረና፣ ትንበብ ቃልካ ንዓና እማ ኣምላኽና። ንዓና ምዃኑ ፈሊጥና ተረዲእና ድማ ክንነብረሉ፣ ክንመላለሰሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ እስኻ ሓግዘና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት መንግስቶ ወጽድቆ ዘአወፈየነ አውፈይኩከ እኁየ ዲያቆን። ንስሑ እስመ ቀርበት መንግስተ ሰማያት። ኣውሎጂስጥሮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 4 ካብ ቁጽሪ 20 ክሳብ 32። ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። ኩሎም ከኣ መስከሩሉ። በቲ ካብ ኣፉ ዝወጽእ ዘረባ ጸጋ ድማ ይግረሙ ነበሩ። እዝስ ወዲ ዮሴፍ ደይኮነን? ከኣ ይብሉ ነበሩ። ንሱ ድማ ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ፣ እቲ ኣብ ቅፍርናሆም ዝገበርካዮ ከም ሰማዕና ኣብዚ ኣብ ዓድኻ እውን ግበር ትብሉኒ ኣለኹም በሎም። በለ ኸኣ ነብዪ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ። ብሓቂ እብለኩም ኣለኹ፣ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ፣ ኣብታ ኩላ ምድሪ ከኣ ዓብዪ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን። ኤልያስ ከኣ ናብ ሓንቲ ሰበይቲ ኣብ ሰራጵታ ናብ ሲዶና እምበር ናብ ሓንቲ ካብኣታተንሲ ኣይተላእኸን። ብዘመን ነብዪ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም፣ ንእማን ሶርያዊ ጥራይ ደኣ እምበር ካባታቶም ሓደ እኳ ኣይነጽሀን። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወጻኢ ኣውጽእዎ፣ ከጽድፍዎ ኸኣ ናብ ገምገም እታ ዓዶም ተሰሪሓትሉ ዘላ ከረን ወሰድዎ። ንሱ ግና ብማእከሎም ሓሊፉ ኸደ። ድሕርዚ ብቅፍርናሆም ከተማ ገሊላ ወረደ፣ ብሰንበት እውን ይምህሮም ነበረ። ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ወምስለ አመትነ ወለተ እግዚእ ወምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ዘተወልደ እማርያም። እምቅድስት ድንግል ተሳለነ። እግዚኦ። ቅዱስ ቅዱስ ኃያል ቅዱስ ዘይመውት በዮርዳኖስ። መስቀል ተሳለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ሙታን ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም። በስብሐት። ሕያዋን ወሙታን ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ዓለም አሜን አሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። ኣምላክ። ርቱዕ ይደሉ። ስናን ዝኾንካ ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ርሕቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነተን ጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣሮታት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰኪ እግዚኦ። ህይወት ጎይታ ንዓኻ ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርእን ጭንኦም ፈሸለ ዘይበለ ነቶም እተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓልን ክፉኣት ዝውከለሎም ዓርከ መናን ንጻድቃን ዝምስክረሎም ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቅኑዕ መርዓ ዝህብ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻ ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም ዘበቱ ለከ ስብሐት ወኤዝ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ኣምላኽና ተቐበለልና። ነፍሲ ባርያኻ ወለተ እግዚእ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ንዓና ድማ ኣምላኽና መወዳእታና ጸብቐልና። ኣብዚ ምድሪ ከለና ኣምላኽና ትብለና ክንገብር፣ ተኣዘዝናዮ ክንፍጽም፣ ነዚ ሂብካና ዘለኻ ዓመት ድማ ምሳኻ ክንዕረቐሉ፣ ናባኻ ክንቀርበሉ፣ ብመንፈስ ክንዓብየሉ፣ ብቅድስና ክንመላለሰሉ ኣምላኽና ንስኻ ሓግዘና። በረኸት ኣዴና ቅድስት ድንግል ማርያም ክፈለና፣ ብኢድ መላእክትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ካብ ዝጸርግልና ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። እቶም ኣብ ርሑቕ ኣብ ቀረባ ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ምሳና ኣብዚ ናይ ሰርኪ ጸሎተ ምህለላ ሓቢርኩምና ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ዘይግብኣና ክነሱ ብዓይኒ ምሕረቱ ጠሚቱ ከየፍቀርናዮ ኣፍቂሩ ነዛ መዓልቲ እዚኣ ሂብና፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና ንዕኡ ከነመስግነላ፣ ብዘለናዮ ክንልምነላ፣ ብዝኣበስናዮ ድማ ኣምላኽና መሓረና ይቕረ በለልና ክንብለላ ስለ ዝፈቐደልና ክብርን ምስጋናን ንዕኡ ይኹን። ተማህለልናዮ ምህልላ፣ ዝጸለናዮ ጸሎት፣ ዝዓጠንናዮ ዕጣን ድማ ኣብ ቅድሚ እግዚኣብሔር ቅቡል ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 4 ካብ ቁጽሪ 20 ክሳብ 32 ኣንቢብና ነርና። ደጊመ ከንብባ እየ። ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኵሎም ድማ ኣዒንቶም ናብኡ ይጥምታ ነበራ። ሽዑ፣ "እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ" ክብሎም ጀመረ። ኵሎም ከኣ መስከሩሉ። በቲ ካብ ኣፉ ዝወጽእ ዘረባ ጸጋ ድማ ይግረሙ ነበሩ። "እዝስ ወዲ ዮሴፍ ደይኮነን?" ከኣ ይብሉ ነበሩ። ንሱ ድማ፣ "ብርግጽ እዚ ምስላ እዚ ፈዋሳይ ንርእስኻ ፈውስ። እቲ ኣብ ቅፍርናሆም ዝገበርካዮ ከም ዝሰማዕና ኣብዚ ኣብ ዓድኻ እውን ከምኡ ግበር ትብሉኒ ኣለኹም" በሎም። በለ ኸኣ፣ "ነብዪ ኣብ ዓዱ ኸቶ ከም ዘይከብር ብሓቂ እብለኩም ኣለኹ። ብሓቂ እብለኩም ኣለኹ፣ ብዘመን ኤልያስ እቲ ሰማይ 3 ዓመትን 6 ወርሕን ተዓጽወሉ፣ ኣብ ኵላ እታ ምድሪ ኸኣ ዓብዪ ጥሜት ዝኾነሉ ወርሓት ኣብ እስራኤል ብዙሓት መበለታት ነይረን። ኤልያስ ከኣ ናብ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶና እምበር ናብ ሓንቲ ካልእ ካባታተንሲ ኣይተላእኸን። ብዘመን ነብዪ ኤልሳዕ እውን ኣብ እስራኤል ብዙሓት ለምጻማት ነይሮም፣ ንእማን ሶርያዊ ጥራይ ደኣ እምበር ካባታቶም ሓደ እኳ ኣይነጽሀን።" ኣብታ ቤት ጸሎት ዝነበሩ ኵሎም እዚ ምስ ሰምዑ ኣዝዮም ኰረዩ። ተንሲኦም ካብ ዓዲ ናብ ወጻኢ ኣውጽእዎ፣ ከጽድፍዎ ኸኣ ናብ ገምገም እታ ዓዶም ተሰሪሓትሉ ዘላ ከረን ወሰድዎ። ንሱ ግና ብማእከሎም ሓሊፉ ኸደ። ድሕርዚ ናብ ቅፍርናሆም ከተማ ገሊላ ወረደ፣ ብሰንበት እውን ይምህሮም ነበረ። ዘረባኡ ብስልጣን ስለ ዝነበረ ድማ ብምህርኡ ተገረሙ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነዘን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ቁጽሪ 20፣ ኣብታ ቤት ጸሎት ዝነበሩ ኵሎም ድማ ኣዒንቶም ናብኡ ይጥምታ ነበራ ዝብል መበገሲ ገርና ክንመሃር ኢና እሞ፣ ኣምላኽና እቲ ጐይታ ቃል ድማ ንኹልና ዝኸውን፣ ጎደሎና ዝምልእ፣ መገድና ዘቕንዕ፣ መንፈስና ዘሐድስ ኣባይ ሓዲሩ ክምህረና፣ ኩልኹም ኣብ ጸሎትኩም ዘክሩኒ። ነዚ ህይወት ዝኾነ ቃሉ ድማ፣ እቲ ጐይታ ቃል ንኹልና ናይ መንፈስ መሳኹቲ ኣእዛንና ክኸፍተልና ድማ ሰናይ ፍቓዱ ይኹነልና። እቲ ዘንበቦ መጽሓፍ እንታይ እዩ ነይሩ እንተ ደኣ ኢልና፣ ካብ ቁጽሪ 16 ዘሎ ጀሚርና እንተ ደኣ ርኢናዮ፣ ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከም ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። ልማድ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ግዜ እንታይ እዩ ነሩ እንተ ደኣ ኢልና፣ ጸሎት እዩ ነሩ። ኣብቲ ዝኣተወሉ ቤት ጸሎት ድማ መጽሓፍ ነብዪ ኢሳይያስ ከኣ ሃብዎ። ነቲ መጽሓፍ እንተቐልዖ ኸኣ፣ እዚ እተጻሕፎ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር እውን ክሰብኽ ለኣኸኒ ኢሉ ኣንቢቡ፣ ደሓር ነቲ መጽሓፍ ዓጺፉ፣ ነቲ ኣገልጋሊ ሂብዎ። ንሱ እንታይ ገበረ? ተቐመጠ። እቶም ኣብቲ ዙርያ ዝነበሩ፣ እቶም ኣብቲ ዝምህረሉ ዝነበሩ ኩሎም ህዝቢ፣ ኣብቲ ቤት ጸሎት ዝነበሩ ግና ኣዒንቶም ናብኡ ይጥምታ ነበራ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ኣብ ቤት ጸሎት፣ ሎሚ ኣብ ቤተ ክርስቲያን መጺእና፣ የዒንተይ የዒንትኹም ናበይ እየን ዝጥምታ? እንታይ እየን ዘቋምታ? ናበይ እየን ከ ዝርእያ? ምኽንያቱ እዞም ሰባት እዚኣቶም እቲ ዝሃብዎ መጽሓፍ ኣንቢቡ ኮፍ ምስ በለሲ፣ ኩሎም እቶም ህዝቢ ኣብቲ ቤት ጸሎት ዝነበሩ ድማ ኣዒንቶም ናብኡ ይጥምታ ነበራ። ንኹልና ከምኣቶም ናብ ጎይታ ዝጥምታ የዒንቲ ይሃበና። ሎሚ ብየማንና ብጸጋምና ወይ ድማ ብቕድሜና ብድሕሬና ዘሎ ከምዚ ተኸዲና፣ ከምዚ ኮይና፣ ኮፍ ኣባህልኡ ከምዚ ነይሩ ኢልና ኣብ ቤት ኣምላኽ መጺና ዋርድያ ንኸውን ብዙሓት ኢና። ኣብ ቤት ኣምላኽ መጺና ኣብ ክንዲ ነብስና ናብቲ ዘጽርየናን ዘንጽሃናን ናብቲ ኣብ ምራኽና ምምላስ፣ ኣብ ዑረትና ምርኣይ፣ ኣብ ምግፋዕና ድማ ሓራ ምውጻእ ዝኾነና ጎይታ ናብኡ ኣብ ክንዲ ንጥምት፣ ድቃስና ገዲፍና፣ ነዊሕ መገዲ ተጓዒዝና፣ ኩሉ ነገር ኣወንዚፍና፣ ናብዚ ቤት ኣምላኽ መጺና፣ ናብ ካልእ ጠሚትና፣ ንኻልእ ድማ ርኢና ንኸይድ ተኾይንና፣ ካብቶም ገዛ ዝደቀሱ ክንፍለ ኣይንኽእልን ኢና። ምኽንያቱ ኣብዚ ምምጻእ ኣይኮነ፣ እንታይ ደኣ ዘምጽኣና ጌርና እንተኸድና፣ ዘድልየና ጌርና እንተኸድና፣ ዝተኣዘዝናዮ ድማ ፈጺምና እንተኸድና እዩ። እሞ ከምዞም ኣዒንቶም ናብኡ ይጥምታ ነበራ ዝበለና፣ የዒንቲ መንፈስና ኩሉ ግዜ ናብ ጎይታ ክጥምታ ኣምላኽ ባዕሉ ይሓግዘና። ምኽንያቱ እቶም ገሊኦም ብድሕሪኡ እንታይ ኢልዎም? ናብኣ ምስ ጠመቱ፣ እዚ ጽሑፍ እዚ ሎሚ እንታይ ኮነ? ኣብ ኣእዛንኩም ተፈጸመ። ኣብ ኣእዛንኩም ተፈጸመ። እንተ ንኽድሕንሉ፣ እንተ ካብ ድሕነት ክሃድምሉ፣ እንተ ክምጎስሉ፣ እንተ ክውቀስሉ፣ እዚ ቃል እዚ ሎሚ እንታይ ኮነ? ኣብ ኣእዛንኩም ተፈጸመ። ነቲ ቃል ሰሚዕኻ ናይ ምንባር፣ ነቲ ቃል ሰሚዕኻ ድማ ኣብ ግብሪ ናይ ምውዓል ናይ መን እዩ እንተ ደኣ ኢልና፣ ናተይ ናትኩም እዩ። ሎሚ ድማ እዚ ቃል እዚ ኣብ ኣእዛንኩም ተፈጸመ እዩ ዝብለና ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሎም ከኣ መስከሩሉ። በቲ ካብ ኣፉ ዝወፅእ ዝነበረ ጸጋ፣ ዘረባ ጸጋ ድማ ይግረሙ ነበሩ ኢሉ። ካብቲ ካብ ኣፉ ዝወፅእ ዝነበረ ዘረባ ጸጋ ብመንፈስ ተቃመመ፣ ህይወት ዝህብ፣ ንዑ ምስ ሰምዑሲ ኣብኡ እንታይ ኩሎም እንታይ ይግረሙ ነበሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እዚ ቃል እዚ ንዓይ ንዓኻትኩም እዩ። ንሕና ኢና ሎሚ ኣዒንትና ናብኡ ክጥምታ፣ ኣእዛንና ናብኡ ጽን ክብላ፣ ልብና ብኡ ክሓስባ፣ ኣእጋርና ናብኡ ክጎያ፣ ኣእዳውና ንምስጋና ክዝርግሓ። ኣብ ወንጌል ዮሃንስ እውን ምዕራፍ 4 ቁጽሪ 25ን 26፣ እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ፣ ንሱ ምስ መጸ ኸኣ ኩሉ ክነግረና እዩ በለቶ። ኢየሱስ ከኣ ኣነ ዝዛረበኪ ዘለኹ ንሱ እየ በላ ኢሉ። ምኽንያቱ እቲ ምስኣ ዝዛረብ ዘሎ ኣይፈለጠቶን። ምምጻእ ክርስቶስ፣ ምምጻእ እቲ መሲሕ ግን ትጽበ ነይራ እያ። መጺኡ ከሎ ግን ኣይፈለጠቶን፣ ኣየለለየቶን። እሞ እዚ ዝዛረበኪ ዘሎ መን እዩ? ንሱ እዩ በላ። ልክዕ ነዞም ሰባት እውን ሎሚ እዚ ቃል እዚ እንታይ ገበረ? ኣብ ኣእዛንኩም ተፈጸመ። እዚስ እቲ ወዲ ዮሴፍ ዶ ኣይኮነን ኢሎም ሰማያዊ ኣምላኽ ምዃኑ፣ ካብ ሰማይ ዝወረደ ምዃኑ ኣይርድእዎን እዮም ነይሮም። እቲ ብዛዕባኡ ኩሉ ጽሑፍ ኣብ ኣእዳዎም እዩ ነይሩ፣ ምስኣቶም እዩ ነይሩ፣ የንብብዎ ነይሮም እዮም፣ ይፈልጥዎ ነይሮም እዮም። ምንባብን ምፍላጥን ነቲ ትፈልጦ ምንባርን ግን በበይኑ እዩ። ሎሚ ዓለምና ሰኣን ፍልጠት ኣይኮነትን ትጠፍእ ዘላ። ሎሚ እንታይ ደኣ ፈሊጥካ ነቲ ትፈልጦ ዘይምግባር፣ ከምቲ ትፈልጦ ዘይምንባር፣ ከምቲ ዝተኣዘዝካዮ ዘይምምልላስ፣ እሱ እዩ ሎሚ ኣብ ዓለምና ንዓና ንደቂ ሰባት ዝውጽዓና ዘሎ። እሞ እቲ ዝዛረበኪ ዘሎ ንሱ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ብምንታይ ከም ዝተዛረቦ እዩ ዝነግረና። ኣብታ መወዳእታ ቁጽሪ ዘረባኡ ብስልጣን ስለ ዝነበረ ድማ ብምህሮኡ እንታይ ኮኑ? ተገረሙ። እንድሕር ጎይታ ብስልጣን ምሂሩ፣ ነቲ ቃል ጎይታ ድማ ንደግም እንድሕር ኮይንና፣ ንሕና እውን ብምንታይ ኢና ክንምህር ዘሎና? ብስልጣን ኢና ክንምህር ዘሎና። ብመንፈሳውነት ኢና ክንምህር ዘሎና። ምኽንያቱ ናይቶም ዝሰምዑና ነብሳት እውን እንታይ ኢና? ተሓተትቲ ኢና። ኣዒንቶም፣ ኣዒንቲ እቶም ኩሉ ዝሰምዕ ናብኡ ከም ዝጥምታ ጌርና፣ ዘረባና ብጸጋ፣ ዘረባና ድማ ብመንፈሳዊ ጨው ዝተቃመመ ክኸውን እግዚኣብሔር ንኹልና ይሓግዘና። ሰሚዕና ድማ ከምቶም ኣዒንቶም ናብኡ ዝጠመታ፣ ንሕና ድማ ናብ ጎይታ ጠሚትና፣ ምስ ጎይታ ተራኺብና፣ ካብዚ ቤት እዚ ክንወጽእ ድማ እግዚኣብሔር ንኹልና ይሓግዘና። ምኽንያቱ ኣብዚ ክንመጽእ ከለና መራኸቢ ሰብ ኣይኮነን። እንታይ ደኣ ምስ ኣምላክ ክንራኸብ። ነቲ ሰብ እሞ ካብዚ ወጻኢ ክንረኽቦ ንኽእል ኢና። እታ ኣብዚኣ ንመጸላ ግና ምስኡ ክንራኸበላ፣ ምስኡ ክንዛረበላ፣ ዝብለና ጽን ክንብለላ፣ ዝብለና ከነዋህልለላ፣ ነቲ ዝሰማዕናዮ ድማ ኣብ ልብና ኣሕዲርና ከምቲ ኣምላኽ ዝደልየና ክንኮነሉ እዩ። እሞ ናብኡ ብናይ መንፈስ የዒንቲ ናብኡ ክንጥምት እግዚኣብሔር ንኹልና ይሓግዘና። በዚኣ ገረ መልእኽተይ ክዓጹ እየ። ኣብ ወንጌል ሉቃስ ምዕራፍ 10 ቁጽሪ 23 24 ናብ ደቀ መዛሙርቲ ግልጽ ኢሉ ኸኣ ንበይኖም በሎም፣ ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ነገስታትን ክርእይዎ ደልዮምሲ ኣይረኣይዎን። ነዚ ንስኻትኩም ትሰምዕዎ ዘለኹም ከኣ ኣይሰምዕዎን እሞ፣ ነዚ ንስኻትኩም ትርእይዎ ዘለኹም ዝርእያ ኣዒንቲ ብፁዓን እየን እብለኩም ኣለኹ። ስለ ቃሉ ኣምላኽና ምስጋና ይብጽሓዮ። ናብ ደቀ መዛሙርቱ ግልጽ ኢሉሲ፣ ነዚ ንስኻትኩም እትርእይዎ ዘለኹም፣ ነዚ ንስኻትኩም እትሰምዕዎ ዘለኹምሲ፣ ብዙሓት ቅድሜኹም ዝነበሩ ነቢያትን ነገስታትን ክርእይዎ ክሰምዕዎ ደልዮምሲ ግን ኣይኮነሎምን። ኣይረኣይዎን፣ ኣይሰምዕዎን። ንስኻትኩም ግና እትርእዩ ዘለኹም ዝርእያ ዘለዋ ዓይንትኹምሲ ብፁዓን እዮም እብለኩም ኣለኹ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዘን ዝርእያ ዘለዋ የዒንትና ሎሚ ብኸመይ እየን ዝሪኣ ዘለዋ? ብዓይኒ ስጋ ዶ ብዓይኒ መንፈስ? ከምቲ ጎይታ ዝደልየና ገርና ዶ ንርኢ ኣለና? ናብኡ ዶ ንጥምት ኣሎና? እዚ እዩ ሎሚ ንዓይ ንዓኹም ዘድልየና ዘሎ እሞ፣ ብዝረኣናዮ ብዝሰማዕናዮ ኣብ ቅድሚ ኣምላክ ከይንውቀስ። እንታይ ደኣ ኣብ ክንዲ ንውቀስ ንዑ ናይ ኣቦይ ብሩኻት ዝብል ድምፂ ክንሰምዕ ኣብ ቅድሚ ኣምላኽና ምእንቲ ክንምጎስ። እተን ነዚ ዝረኣያ ኣዒንቲ ብፁዓን እየን። ነዚ ክርእዩ፣ ነዚ ክሰምዑ ዝደልዩ ዝነበሩ ነቢያትን ነገስታትን ኣይረኣይዎን ኢሎም። እሞ እናረኣና ዓዊርና ከይንህሉ፣ እናሰማዕና ጸሚምና ከይንህሉ፣ ኣብ ክንዲ ከምቲ ዝሰማዕናዮን ከምቲ ዝረኣናዮን ከም ካልእ ንነብር ከይንህሉ፣ እቲ ንሰምዖ ንሪኦ ዘለና ንወቐሳና ከይከውን፣ ንጉድኣትና ከይከውን ከነስተብህል እግዚኣብሔር ንኹልና ኣዒንቲ ልቦናና ይኽፈተልና። ከምታ ርእስና ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ምስ ኣምላኽ ኣብ ገዛና ይኹን ኣብ ዝኾነ ቦታ ንጸሎት ደው ክንብል ከለና የዒንትና ናብኡ ጥራሕ ክጥምታ፣ ልብና ድማ ናብኡ ጥራሕ ከስተባህል እግዚኣብሔር ንኹልና ውሽጥና ይግዝኣና። እሱ ውሽጥና ተተቐሚጥዎ ኩሉ ንጥምቶ ናብኡ እዩ ክኸውን። ምስትብሃልና ድማ ናብኡ እዩ ክኸውን። እሞ ቅድሚ ናብ ጸሎት ደው ምባልና መንፈስ ቅዱስ ክንዕድም ግብኣና። መንፈስ ቅዱስ ኣብ ውሽጥና ተልዩ ንጥምቶ ንዑ እዩ። ምስትብሃልና እውን ናብኡ እዩ። ኩሉ ሓሳብና እውን ናብኡ እዩ። ምኽንያቱ መንፈሱ ኣብ ውሽጥና ስለ ዘሎ። ብዘይ መንፈስ ቅዱስ ምጽላይ ግን ምሽምዳድ እዩ። ምሽምዳድ እዩ። እሞ እግዚኣብሔር ከምቲ ንሱ ዝደልየና ኮይና ናብኡ ክንጥምት እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ለዝሰማዕናዮ ኣምላኽና ኣብ ልብና የሕድረልና። ነዞም ሓዘንተኛ ተርከብናሎም ጸሎት ክንዓጽወሎም ንከይድ መዝሙር ዝምር ኣቢልና ሕራይ ብሩኽ ምሸት ትግበረልና። ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነት ክርስቶስ ቃል ኣምላክ በጊዕ ፋሲካና፣ በጊዕ እንታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኦ እግዚኣብሔር ሓይለይ፣ ኤፍቅረካ እየ፣ እግዚኣብሔር ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ፣ ኤፍቅረካ እየ፣ እግዚኣብሔር ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ፣ እግዚኣብሔር ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ፣ እግዚኣብሔር ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ፣ እግዚኣብሔር ከውሐይ ዕርደይ መናገፍየይ፣ ኣምላኸይ ዘይሃድመሉ ጸግዐይ፣ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ ኣፍቅረካ እየ፣ እግዚኣብሔርሲ ከውሐይ ዕርደይ መናገፍየይ ኣምላኸይ፣ ዘይሃድመሉ ጸግዐይ ዋልታይ ቀርኒ ምድሓነይ። ነፍሰይ ናብ ኣምላኽ ኣእዳወይ ኣልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ኣማዕቁባ፣ ኣእዳወይ ኣልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ኣማዕቁባ፣ ኣእዳወይ ኣልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ዝማሬ መላእክት ይቀበልካ። ተቀበለልና ዝማሬ መላእክት ተሓጎስ። ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥኑናን ሳይድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።